مستيات بيتنا مستيات بيتنا نحكينا مثل إرتران من تبراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ربع حمشت تقمتي خلت تشحن عسران كلتن كاب جرمن كتما نورنبرغ مو سلامتنا يبصحكم كبرات تخداتل تمستيات بيتنا كميتو علو تحسنا نفل مالنا مسانا تصنحو ፈደራላዊ መንግስቲ ኢትዮጵያ ነቲ በህብረት አፍሪቃ ዝቀረበሉ ናይ ሰላም ዝርርብ ተቀቢሉ ለምረፋድ ወግዓዊ ኸምዝ ገበረ ናይ ኢትዮጵያን ናይ ዓለምናን ዓበይቲ መራኸቢ ብዙሃን ይጽብጽባለዋ መራሕቲ ትግራይ ነቲ በህብረት አፍሪቃ ተማእኪሉ ንዝመጽእ ቀዳመ ሰንበት ኣብ ደቡብ አፍሪቃ ክካየድ ተሓሲቡ ዘሎ መስርሕ ሰላም ንምስታፍ መልሲ ክህቡ ሕብረት አፍሪቃ ይጽበዮም ከም ዘሎ ኸዓ ሮይተርስ ኣብ ናይ ሎሚ ዜንኡ ገሊጹሎ እዞም ካብ ሕዳር 2020 ጀሚሮም ንኽልተ ዓመታት መመላእታ ኣብ ኩናትን ህልኽን ዝፀንሑ ወገናት ኣቐዲሞም ነቲ ዝርርብ ሰላም ንምክያድ ኣብ ምድላው ኣለና ክብል እኳ እንተፀንሑ ቅድሚ ሓደ ወርሒ ኣቢሎም ግን እንደገና ናብ ከቢድ ኩናት ኣትዮም ክሳብ ሕጂ ውግእ ኣብ ምክያድ እዮም ዝርከቡ ናይ ቀዳማይ ሚኒስተር ናይ ሃገራዊ ድሕነት ኣማኻሪ ሬድዋን ሑሴን ሎሚ ንግሆ ኣብ ትዊተር ከም ፀሓፎ እንተደኣ ኮይኑ መንግስቲ ኢትዮጵያ ነቲ ብሕብረት ኣፍሪቃ ዝቐረበ መስርሕ ዝርርብ ሰላም ብዘይ ቅድሚ ኹነት ተቐቢልዎ ኣሎ ናይ ሕብረት ኣፍሪቃ ኣቦ ወንበር ሙሳ ፋቂ ብመልክዕ ደብዳቤ ንመራሒ ትግራይ ዶክተር ደብረፅዮን ገብረ ሚካኤል ብዛዕባ እቲ ፀውዒት ዝርርብ ሰላም ኣፍሊጥዎ ኣሎ እቲ ደብዳቤ ብዕለት 1 ጥቅምቲ 2022 ተፃሒፉ ናብ መራሒ ትግራይ ዝተላእከ እኳ እንተኾነ ጌታቸው ረዳ ግን ትማልሰሉስ ብዛዕባ እቲ ጉዳይ ዝፈለጥክዎ የለን ከም ዝበለን ብዛዕባ ዝኾነታት ማለት መንግስቲ ኢትዮጵያ ሎሚ ዝወሰኖ መርገፂ ሰላም ኣመልኪቱ ሮይተርስ ንጌታቸው ረዳ ሕቶ ዘቕርበሉ ኮይኑ ካብ ጌታቸው ግን መልሲ ክረክብ ከም ዘይከኣለ ሮይተርስ ፀብፂብሎ መራሕቲ ፈደራል መንግስቲ ኢትዮጵያን ክልላዊ መንግስቲ ትግራይን ንዝመፅእ ቀዳመ ሰንበት ኣብ ደቡብ ኣፍሪቃ ንዝርርብ ሰላም ኣብ ጠረጴዛ እንተተቐሚጦም ድሕሪ ኩናት ዘጋጥም ዘሎ ዓብዪ ታሪካዊ ፍፃሜ ክኸውን እዩ ማለት እዩ ኣብ ዓለምና ዓብዪ ፅልዋ ካብ ዘለዎን ዓበይቲ ጋዜጣታት ሓንቲ ዝኾነት ጋዜጣ ዋሽንግተን ፖስት ኣብ ኣዲስ ኣበባ ዝርከቡ ዲፕሎማት ካብ ሕብረት ኣውሮጳ ውድብ ሕቡራት ሃገራትን ካልኦት ዝተዋፅኡ ጉጅለን ኣብቲ ናይ ሰላም ዝርርብ ንሕብረት ኣፍሪቃ ደገፍ ንምሃብ ክሳተፉ ተዳልዮም ከም ዘለዉ ገሊጻላ እቶም ነዚ ዜና ዝቐበሉ ኣብ ኣዲስ ኣበባ ዝርከቡ ዲፕሎማሰኛታት ብዛዕባ እዚ ጉዳይ ንማዕከን ዜና ሓበሬታ ክቐብሉ ዝተመዘዙ ወይ ፍቓድ ዘለዎም ስለ ዘይኮኑ ስሞም ክዕቀበሎም ከም ዝደለዩ ዋሽንግተን ፖስት ኣፍሊጣ ጀነራል ጻድቃን ሓደ ካብቶም ብመንግስቲ ትግራይ ዝተሓርዩ ናይ ተዛተይቲ ጉጅለ ኣብ ዝሓለፈ ሰሙን ብዛዕባ ዝሓለፈ መስርሕ ሰላም ክዛረብ እንከሎ ምስ ናይ ፈደራል መንግስቲ ተወከልቲ ኣብ ጅቡትን ኣብ ሽሸልስን ንሰለስተ እዋን ተራኺብና ዘቲና ነርና ነዚ ናይ ዝርርብ መድረኽ ዝፈጠረት ኣሜሪካ ከዓ ነመስግን ኣብቲ ዝነበረ ዝርርብ ኣብ ሓደ ጉዳያት ተሰማምዒና እኳ እንተነበርና ብድሕሪኡ ግን ኣብ ተግባር ተጠሊምና ኢሉ ዝርዝር ሓበሬታ ጥልመት ከይሃበ ርእይትኡ ከም ዝዛዘመ ሕጂ እውን ዋሽንግተን ፖስት ኣብ ናይ ሎሚ ፅሑፋ ሓቢራኣላ መራሕቲ ትግራይ ነቲ ብሕብረት ኣፍሪቃን ብናይ ናይጀርያ መራሒ ነበር ኦባሳንጆ ዝተማእከለ መሪሕነት ዝርርብ ሰላም ብዙሕ ከም ዘይኣምንዎን ሻራውነቱ ከም ዘጠራጥሮምን ብተደጋጋሚ ክገልፁ ጸኒሖም ነይሮም ብወገን ትግራይ እውን ኣብ ፈለማ ናይ ዝርርብ ቅድመ ኩነት ተቐሚጡ ነይሩ እዚ ሕጂ ንቐዳመ ሰንበት ተፀዊዑ ዘሎ ናይ ሰላም ዝርርብ ከዓ ቅድመ ኩነት ዘይብሉ ከም ዝኾነ እዩ ዝግለጽ ዘሎ ኣብዘን ክልተ መዓልትታት ሰራዊት ትግራይ ንዝሓሸ ወተሃደራዊ ስርርዕ ናይ ቦታ ምቅይያራት ክገብር ስለ ዘለዎ ካብቲ ሒዝዎ ዝቐነየ ከባቢታት ኣምሓራ ከም ዝወፀ ድሕሪ ምሕባሩ ብወገን መንግስቲ ኢትዮጵያ ዜና ዓወት ብምግዋሕ ብሓይሊ ምክልኻል ሰራዊትና ተደፊኦም እምበር ፈትዮም ኣይኮኑን ካብቲ ቦታ ኣንሳሒቦም ብምባል ኣብ ቀረባ ናብ መቐለ ክኣት ምዃኖም ተደጋጋሚ ዜናታት ይሰርሑ ኣለው ኣብ ናይ ትማሊ ሓበሬታ ከም ዝገለጽናዮ
ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ካብ ተማልሶኒ ኣትሒዙ ናብ ኢትዮጵያ ኬንያን ደቡብ ኣፍሪቃን ናይ ክልተ ቀነ ናይ ስራሕ ዑደት ክካይድ ከም ዝጀመረ ገሊፅና ነርና ንሱ ናብ ዞባ ቀርኒ ኣፍሪቃ ድሕሪ ምእታዊ ከዓ ሕብረት ኣፍሪቃ ነዚ ናይ ዝመፅእ ቀዳመ ሰንበት ዕድመ ናብ መንግስቲ ኢትዮጵያን ትግራይን ሰዲዱ ላዕልን ታሕትን ክብል ይረአ ኣሎ ከም ግምት ዲፕሎማሰኛታት እንተደኣ ኮይኑ መንግስቲ ትግራይ ሎሚ ድሕሪ ቀትሪ ብዛዕባ ተቐሪብሎም ዘሎ ሕቶ ምላሽ ክህቡ ትፅቢት ይግበር እዚ ኩናት ካብ ዝውላዕ ድሕሪ ሒደት ሳምንታት ካልኣይ ዓመቱ ክመሊ እዩ ኣብዘን ዝሓለፋ ክልተ ዓመታት ከዓ ካብ ኩሉ ወገን ህወት ዓሰርተታት ምናልባት እውን ኣማኢት ኣሸሓት ጠፊኡ ሚልዮናት ግዳይ ስደት ጥሜትን ምፍንቓልን ኮይኖም ህዝቢ ትግራይ ካብ ዓለም ተነፂሉ ብዘይ እኽሊ መድሃኒት ትካላዊ መዋቕራትን መስመር መራኸቢታትን ተሪፉ ኣብ ከቢድ ናይ ናብራ ፈተና ኣትዩ እዩ እቲ ብተደጋጋሚ ዝተኣትወ ናይ ሰላም መብፅዓን ምክፍፋል ሰብኣዊ ሓገዝ ንዝተወፅዐ ህዝብን ተጠሊሙ ተስፋ ተሳኢንዎ ፀኒሑ እቲ ነዚ ጉዳይ ኣፀቢቑ ከም ዝተሓላለኽ ዝገበሮ ከዓ ኣብዚ ናይ ኢትዮጵያ ናይ ሕድሕድ ኩናት ካልኦት ኣካላት ብቐጥታ ምስታፎም እዩ መንግስቲ ፈደራል ነዚ ሕጂ ተቐቢለ እየ ዝብሎ ዘሎ ናይ ሰላም ዝርርብ ብሓቂ ካብ ልቡን ደላይ ሰላም ኮይኑ እንድዩ ተቐቢልዎ ወይስ ንስለ ዲፕሎማስያዊ ሃልኪ ጥራሕ እዩ ንዝብል ከዓ ንብዙሓት ሕቶ ምልክት ፈጢሩሎም ዘሎ ነገር እዩ ብዝኾነ ኣብ ታሪክ ቀርኒ ኣፍሪቃ ከም እንርድኦ መራሕቲ ቅድሚ ሚልዮናት ግዳይ ምግባሮም ኣቐዲሞም ኣብ ጠረጴዛ ኮፍ ኢሎም ፀገማት ናይ ምፍታሕ ባህሊ የብሎምን ኣብ 2000 ዓመተ ምህረት ኣብ ኣልጀርስ ኢሳያስ ኣፈወርቅን መለስ ዜናውን ብኣካል ዝተሳተፍዎ ናይ ሰላም ዝርርብ እውን ተፈፃሚ ንክኸውን ኣቐዲሙ ሰለስተ ዓበይቲ ኩናት ተኻይዱስ ህወት ልዕሊ 100,000 ሰብ በሊዑ ነይሩ ክቡራት ተኸታተልቲ መስትያት ቤትና ንሕጂ ዘዳለናየ ትሕዝቶ መደብና እዚ ክሰምዖ ፀናሕኩም እዩ ነይሩ ኣብ ቀረባ ብካልእ ኣርስቲ ክንምለሰኩም ኢና ሰላም ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ